መድሓኒ ሃገር መድሓኒ፣ መድሓኒ ሪሙ መድሓኒ፣ ብዘይነበረ ወሰኒ፣ ብደሙ ኣእላፍ ዘድሓነ። ዘለኣለማዊ ሓበን ንጀጋኑ ሰማእታትና። መዓልቲ ሰማእታት 20 ሰነ 2023፣ ከም ወትሩ ዓመት ዓመት፣ ነቶም ኤርትራ ናጻ ኮይና መታን ክትስእን ክትስስንን፣ ህዝቢ ኤርትራ ሓራ ኮይኑ መታን ሰብኣዊ ክብረት፣ ፍትሕን ራህዋን ክጎናጸፍ፣ ክቡር ህይወቶም ዘወፈዩ ጀጋኑ ሰማእታትና ብዓሚቕ ኣስተንትኖን ሓበንን እንዝክረላ ዕዝዝቲ ዕለት እያ። ጀጋኑ ሰማእታትና ብመስዋእቶም ልዑላዊ ናጽነት ኣረጋጊጾም፣ ግዝኣታዊ ምሉእነት ኣውሒሶም፣ ብቐይሕ ደሞም ዘመናዊ ታሪኽ ኤርትራ ወቂጦም። ክንዲ ዝኾነ፣ 20 ሰነ ኩሉ ሃገራዊ ኤርትራዊ ኣብ ውሽጥን ኣብ ወጻእን ነቶም ምእንቲ ኤርትራን ህዝባን ዝተሰውኡ ጀጋኑ ሰማእታት ብልዑል ኣኽብሮት ዘመጉሰላ ፍልይቲ ዕለት እያ። 20 ሰነ 1982 ከም መኸተምታ ናይቲ ህዝባዊ ሰራዊት ሓርነት ኤርትራ ዝበዝሐ መስዋእቲ ከፊሉ ዘበርዓኖ ዝዓበየ፣ ዝሰፍሐ፣ ዝነውሐ ሻዱሻይ ወራር ወይ ዘመቻ ቀይ ኮኾብ ደርግ መጠን ኣብ ብረታዊ ቃልሲ ህዝቢ ኤርትራ ፍሉይ ትእምርታዊ ሕላገት ኣለዋ። ህዝቢ ኤርትራ ኣብ ዘመናዊ ታሪኽ ሒደት መዳርግቲ ዘለውዎ ዕዉት ተጋድሎ ሃገራዊ ሓርነት ኣሰላሲሉ፣ ብመስዋእቲ ዓሰርተታት ኣሽሓት ብሉጻት ደቁ ሃገራዊ ናጽነት ጨቢጡ። ናጽነት ንኤርትራ ካብ ባዕዳዊ መግዛእቲ ኣላቒቑ፣ ኣብ መስርዕ ናጻ ሃገራት ግቡእ ቁመናኣ ኣትሒዙ። ሃገራዊ ናጽነት ንበይኑ ግን ናይ መወዳእታ ዕላማ ናይቲ ሰማእታትና ዝተሰውኡሉ ቃልሲ ኣይነበረን። ክንይኡ ሓርነት፣ ፍትሕን ራህዋን ዘስፍን መሰረታዊ ማሕበረ ቁጠባዊ መቐይሮ ብምስልሳል ሓድሽ ደሞክራስያዊ ሕብረተሰብ ንምህናጽ እዩ ነይሩ። ብሓጺሩ፣ ቀንዲ ዕላማ ቃልስና ህዝቢ ኤርትራ ኣብ ናጽነት ወናኒ ምሉእ ፖለቲካዊ፣ ሰብኣዊ፣ ቁጠባዊ፣ ማሕበራውን ባህላውን መሰላቱ ንምዃን እዩ። ይኹን እምበር፣ ብሰሪ ጥልመት እቲ መስርሕ ተኾሊፉ። ምግባት ፍጹም ስልጣን ፍጹም ምልኪ ፈጢሩ፣ ሕጋዊ መግትኢ ይኹን ትካላዊ ቀይዲ ዘይብሉ መድቆስትን ዓመጽን ኣስዒቡ፣ ጃምላዊ ስደት ደሪኹ፣ ሃገር ንድሕሪት ጎቲቱ፣ ህዝቢ ኣብ ሓሳረ መከራ ናይ ክቱር ድኽነት ሸሚሙ። ሎሚ እቲ ምስ ምኽታም ካልኣይ ኲናት ዓለም ዝተተኽለ ጂኦፖለቲካዊ፣ ንግዳውን ፋይናንስያውን ስርዓት ዓለም ኣብ መስርሕ ዘይቅልበስ ለውጢ ኣሎ። ኣብዚ ከምዚ ዓይነት ተቐያያርን በዳህን ወሳኒ መድረኽ እዚ፣ መብዛሕትአን ሃገራት ብቐዳምነት ዘቤታዊ ጸጋታተን ብምብርባርን ሰብኣዊ ርእሰማለን ብምህናጽን ኣብ ትሕተ ቅርጺ፣ ንግዲ፣ ወፍሪ፣ ሓለዋ ጥዕና፣ ትምህርቲ፣ ስነ ፍልጠት፣ ስነ ኪነት፣ ሰብኣዊ ድሕነት፣ ተሓዳሲ ጸዓት፣ ሓምላይ ቁጠባ፣ ሰማያዊ ቁጠባ፣ ወዘተ ሃገራዊ ልምዓትን ደረጃ መነባብሮ ህዝብን ዘደንፍዕ ስራሕን ምትሕግጋዝን ንምዕባይ ይጓየያ ኣለዋ። ኤርትራኸ? ኣይግድን። እቲ ስርዓት ዛጊት ውልቃዊ ዝና መላኺ ዘዕቢ፣ ንሃገር ንድሕሪት ዝጎትት፣ ንህዝቢ ዝጎድእ እምበር፣ ንህዝብን ሃገርን ዘርብሕ ዘቤታዊ ኮነ ግዳማዊ ሜላ ኣየሰላሰለን። ነቲ ሰማእታትና ዝተሰውእሉ ብጹዕ ዕላማ ሓርነት፣ ግዝኣተ ሕጊ፣ ፍትሕን ራህዋን ጠሊሙ፣ ዕምሪ ስልጣኑ ንምንዋሕ ብስም ስዉኣት ይመጻደቕ። ብሰሪ እቲ ደቋሲ ዓመጸኛ ሜላዊ ተግባራቱ፣ መንእሰይ ብጃምላ ክስደድ፣ ቁጠባ ሃገር ክርመስ፣ ህዝቢ ብድኽነት ክሳቐ፣ ስድራ ቤት ክትበታተን፣ ሃገር ብኹሉ መምዘኒታት ከም ሽንቲ ገመል ንድሕሪት ክትምለስ ጸኒሓ። ነባሪ ድሕነትን ልዑላውነትን ንምውሓስ፣ መሰረታዊ ሓርነታትን መሰላትን ህዝቢ ዘረጋግጽ፣ ሃገራዊ ቁጠባ ዘበራብር፣ ኣድለይቲ ጠለባት መነባብሮ ዘማልእ፣ ሰብኣዊ ክብሪ፣ ፍትሕን ራህዋን ዘስፍን፣ ተሓታትን ግሉጽን ቅዋማዊ ምሕደራ ምትካል የድሊ። ሎሚ 20 ሰነ 2023፣ ጀጋኑ ሰማእታትና ብኣስተንትኖ እንዝክረሉ ኣብ ዘለና ዕዙዝ ኣጋጣሚ፣ ነቲ ዝተሰውኡሉ ብጹዕ ዕላማ ብምትግባር መስዋእቶም ንምድባስ ንሓልን። ደበስ ሰማእታትና ኮነ ጻማ ህዝብና ዝርከብ፣ ነቲ ኤርትራ ካብ ባዕዳዊ ግዝኣት ተገላጊላ መታን ክትስእን ክትስስንን፣ ህዝቢ ኤርትራ ሓራ ኮይኑ መታን ብሰላም፣ ብክብረት፣ ብድሕነት፣ ብቕሳነት፣ ብራህዋ ክነብር፣ ክቡር ህይወቶም ዘወፈይሉ ዕላማ ክውን ብምግባር እዩ። ማለት፣ ሓደ፣ ግዝኣተ ሕጊ ዘስፍን፣ ክልተ፣ ፍትሒ ዘመሓድር፣ ሰለስተ፣ ተግባራዊ መንግስቲ ዘዋድድን ትካላዊ ኣሰራርሓ ዝኽተልን፣ ኣርባዕተ፣ ግቡእ ምምልካት ኣህጉራዊ ዶብና ብምርግጋጽ ነባሪ ሃገራዊ ድሕነት ዘውሕስ፣ ሓሙሽተ፣ ባህርያዊ ሃብቲ፣ ሰብኣዊ ጸጋታትን ንዋታዊ ዓቕምን ሃገርና፣ እንተላይ ጸጋታት ሓይሊ ሰብና፣ ባሕርና፣ ወደባትና፣ ማዕድናትና፣ ኣብ መዓላ ሃገራዊ ልምዓትን ድንፋዐ መነባብሮ ህዝብን ዘውዕል፣ ግሉጽን ተሓታትን ቅዋማዊ መንግስቲ ንምትካል ብዘይምሕላል ንቃለስ። ዕድመ ንናጻ ልዑላዊት ሃገረ ኤርትራ፣ ዘለኣለማዊ ሓበን ንጀጋኑ ሰማእታትና።